زلنا نجار الدنيا كل شيء نرأي عن سمعان مساجر رماديا الدنيا كانت تفتر أجرام تفسأمتاتن ترؤيتاتن كم نقاد يعرفها يتفلتن بوجنا نعخم من مزرعة نقال خابزون فسأمتات نابخم نبل مالنا مو سناي مكستال يعني يوكرين تخصص تزلو جت تأك من زنوالات بميلنا زقموت يوكرين وان كوينو مهلاو معتا ونسمعو زعبايو زوم نفس فالي هاجرات أوروبا تسويدهم زلو يوكرين وان أبغزياوان معقوبتات كم دما أبغزاتهم مع الصماريحهم تقبلهم ترى نجس يوم زنور زلو صوفيا كركدي الاستفارز من إسرائيل يوكرين ويسرسنيا دما أبغز حنتي إنجليزا ويستدرأيات عقبة زلا إزي ترى زينا خوني غليو انت خنقنا ود 29 عامت توني غارنيت استبهالي أبوتا سترا بفقر زي يوكرين يتقلل بومبالو مساء كخبل الموسان يوتي أقرام نجر زبعر حدارن أبوخل تولان زخونة توني مستعدن زعقبا سدسنيا فقر محازو ترازي كوني نساون كاب حدارو أفاتحة مسوقت نبر موسانا نتلوز حزة قرمي نولد زي يوكريناويت كي ترفز غط عن تكباريو صوفيا مزقاس انيازسان أبز قورت تعنحيت ولدها بسنك تكبرها أزيوم حفيرهم مهلاوم دقيم بسنك تكبرها كل يكون أوان سدتنيات كم من تقالي سوقت كريا مهانن أب عد إنجليز اتقبلهم سترا كم زي هلو كم زقول طلان بحبيون أب هاجرا كم حد خدع تتمل مهلاوا بمقلات تخونقنا اتهم سب حدا قديوم تقام كم زنورهم كتعرق أون بزح خمس فتنة إتا لورنا اتبهال السبيت توني أزيا بدحنيان كأن المهانا حبيرا توني بوغونو أقدم بيكونني نبر بمبارو مستقامكو أنجليز يتملخ صوفيا بقامكو أخزارة من كله لورنا تقن من بارا بمقلات نصوفيا بحماق كتحزام جمرت صوفيا كابت جزاك توت مسوسنت نسون دنج سمس أخيت موسانو جالسو صوفيا أنتونين أقدمهم تطبق موها دمبر فقر 5 يورو يوم زقول صدلو صوفيا مسرة منكستي عباي برت أنا زوج أن يوكرانوان سدتنيات ناشد الشورحي مثل إنجليزاوان سدرابيتات ناي منبار عدل كلمة عسرة معلتي نابتا فحبتن آجات اللي أتبهزر لا سدرا كتنبر مزيع بمسرة أبطأ منكست عباي بريطانيا لعيل 5 شح يوكريناوان سدتنيات يوم نابتا نكسنة آتيم زلو مبزحة المرئسيات دك نسيو بمخانا دما نهان دبتاوي فقري صوفيا أنتونين أب قمت بمقتاو نزقيو زي بلا يكونن أب جرمناوي زوبا بينفيلد اتركب بيت فردي نحن نسبع تايلا كابو خد أنا سفتنا سبيتي شد شورحي كتأثر فريدو إذا قال 39 عمت ندخيت النسيلا بفقر مسامتا دوس تزنبرت مكالا خلي نوعو خينا قرات بمقراصة قبل على 7 عمت فلتما بزبل كسيو اتفردو توهيبوا ودرب عنقلتن عمت مسامتا ناي مولاد دليت كم زيبولن مسامتو دما كيولدو أقدمهم بمسموعهم بمقلاص أنت دليتو كابو خد أنا مفتانا تقطعوا عمت مخانون بيت فرد قليسو إتا كاب 7 تفاتيح زرلا سبيتي ولا كوا أيتنس كنت أنس مفتانا قن زي حتى مخانو نتي قدايز دانيت دانيا قليسا سراويت أمريكا نحن إتالاو شماقلي أبوان كال أكونات علم أبالاتو بالعوا نايلدت تورتا داقماي منسولا ببل 9 عمتها زو على 100 مليون سراويت أمريكا نابتا أب في ساعة تركب عدام ساعته يوم باقات مخبار بعل الدتا تقريبا زنبرت تورتا بالعم السراويت أبشي حنت شعات 240 عمشان أبتا قوشت كأتون كله ميري مسولاريتا نتا تورتا أبقز أب بمقداف هاديم أيان يرا مستمر سدما بوتم أبالات سراويت تبالي عسل سنحت نتمبل 13 عمتها للدتا بزي تورتا تحلف تقديدا حج الحري 17 عمت حالفت سراويت أمريكا نتفصامي بمذكر مساء خوينهم أب علة اللدتا نتا زبر عوا تورتا بملاس أزوي كم زقرمان زرنق تكبار مخانو قليسا حانتي سلاناويت منأسي كمور عدالي زبل صحف زلو بوستر حيزا أب حادي كعبيت قراناتات كارتوم كل اللحر مبالا مزاربي محابرة ومرخبتات كوين الله إذا أب كل ثلاثات مخانا أتقمت منأسي كأم مقبارا ولا كوا بزحت نتبعتان تنقدو كالوت كنا كساب كله نخبر زو قتل كم زي برأيهم زلوهم رؤيته زقلتو سرقي نور تريو أب كله بتزكات ميو
ናይ ጁባ ናይ ገዛ ናይ መኪናን ካልኦትን ተባሂሎም ኣብ ነፍሲ ወከፍ ምድብ ዝኽፈሉ ሰረቕቲ ምህላዎም እውን ዳርጋ ሞያ እንዳኾነ እዩ ዝኸይድ ዘሎ ህንዳዋ እውን ነዚ ኣብ ግምት ዘእቱ እንክመስሉ ኣገባብ ስርቅን እዛ ዓይነቱን ብምምሃር እተመረቕ ቤት ትምህርቲ ስርቂ ከፊቶም ኣለዉ እዛ ኣብ ከተማ ኒው ዴሊ ተኸፊታ ዘላ ቤት ትምህርቲ ናይ ጁባ ናይ ገዛ ናይ መኪናን ካልኦትን ዓይነት ሰረቕቲ ምሂራ እተመርቕ እያ እዞም መምህራን ድማ ኣቐዲሞም ዕሉላት ሰረቕቲ ዝመሩ እዮም ካብ ሞይኦም ጡረታ ዝወፁ እዮም እዞም ዘለዉ ሰረቕቲ ዘይከኣልናዮም ሕጂ ኸኣ ዕሉማት ክፈርዩ ብምባል ንምስራት እዛ ቤት ትምህርቲ እንተተቃወሙ ናርዲካን ዝተባህለ ኣካየድ እዛ ቤት ትምህርቲ ግና ዕላምኦም ሰረቕቲ ንምፍራይ ዘይኮነ እቲ ህዝቢ ኣገባብ ስራሕቶም ሰረቕቲ ብምምሃር ካብኣቶም ክድሕን ምዃኑ ዝገልጽ እሞ ካብ ሰረቕቲ ክከላኸሉ ክብሉ ሜላታት ኣሰራርቓ ድሕሪ ምምሃሮም ንባዕሎም ሰረቕቲ እንተኾነ ኸ ዝብል ሕቶ ድማ ከምቲ ንሰረቐ ሰረቆ መዓት እዝነ ወደቆ ዝብል ምስላ ኣየረት ብምባል ጥራይ እዮም መሊሶሞ ኣብ ግብፂ ዘጋጠመ ፍጻሜ እዩ መሐመድ ሳላዊ ዝተባህለ ነጋዳይ ናብ መደበር ፖሊስ ከተማ ኣልጂዛ ብምቕራብ ውሽማ ሰበይቲ ሃሪሙኒ ዝብል ኣገራሚ ክስ ኣቕሪቡ ብኹነታት ስርሑ ብዙሕ ግዜ ናብ ደገ ዝገይሽ ሳላዊ ሰበይቱ ብድሕሪኡ ካልእ ውሽማ ከም ዝለመደትን ጥንጥንታ ምስ ረኸበ ተሓቢኡ ኣብ ገዝኡ ካሜራታት ድሕሪ ምትካሉ ሰበይቱን ውሽማኣን ኩሉ ተግባራቶም ስለ ዝተቓልዐ ኢድ ከም ፈጂ ዝተተሓዘ ሰበይቱ ከይከሳ ጥራይ ኢዳ ክፈትሓ ድሕሪ ምስማዕ በዚ ዝተቆጥዐ ውሽማ ኣብዲ ብምጽናዕ ንሳላዊ ሓደጋ ወደቆ ከምቲ ኣነስ ገሪሙኒ ውሽማ ሰበይቲ ሃሪሙኒ ዝተደርፈ ድማ ኣስናኑ ዝረገበ ሳላዊ ናብ ሕጊ ብምቕራብ እዩ ነዚ ንብዙሕ ዘገረመ ክሲ ኣቕሪቡ ኣባላት ፖሊስ ድሕሪ ዘካይድዎ ፃዕሪ ነቲ ውሽማ ኣብ ትሕቲ ቀይዲ ክኣቱ ኽኢሉ ንምንታይ ምስ ተባሃለ ድማ ዝለመድኮ ገንዘብ ጠሊምኒ ክብል ኣገራሚ መልሲ ሂቡ እቲ ውሽማ ካብ ሰበይቲ ሳላዊ ዝለመደ ገንዘብ ምስኣንን ንሳላውን ሰበይቱ ምስ ፈትሓ ድማ ጥራይ ኢዳ ስለ ዝሰደዳ እዩ እምበኣር ብሕርቃን ነዲዱ ንሳላዊ ክሃርሞ ዝወሰነ ሓደ ኣባል ሓይሊ ኤሌክትሪክ ህንዲ ንኣፍቃሪቱ ኣብ ጸልማት ካብ ዓይኒ ተኸዊሉ ክረኽባ ክደልን ከሎ ንሓይሊ ኤሌክትሪክ እቲ ኣፍቃሪቱ እትነብረላ ቁሸት ብተደጋጋሚ ብምቁራጽ ክሳብ ንሱን ምስ ኣፍቃሪቱ ዓሊሉን ተሳዒሙን ዝኸይድ መላእ ነባሪ እታ ቁሸት ኣብ ጥቕጥቕ ዝበለ ጸልማት ክእቱ ድሕሪ ምጽሑ ኣብ ትሕቲ ቀይዲ ኣትዩ ነበርትታ ጋንሽቡር ተባሃለት ቁሸት ንተኸታታሊ ኣዋርሕዮም ብሰንኪ ስእነት ኤሌክትሪክ ክሳቐዩ ጸኒሖም እንተኾነ ግና ኣብ ከባቢኦም ዘለዉ ዓድታት ስሩዕ ሓይሊ ኤሌክትሪክ እንከለውን ንሳቶም ጥራይ እዮም ይስእኑ ብምባሮም ንሳ ዝተውዓሉ ነቲ ነገር ከጻሪዎ ተበጊሶም ሸዓዮም ድማ ነቲ ኪላ ኤሌክትሪክ ኣፍቃሪቱ ክረክብ ክብል ነታ ቁሸት ዝምግብ ትራንስፎርም ክዓጽው ዝረኸብዎ መሪርዎም ዝነበረ ነበርቲ ጋንሽቡር ነቲ ናይ ጸልማት ኣፍቃሪኡ ግርም ገይሮም ምስ ተሳሃልዎ እዚ እዩ እቲ ብርሃን ከልኢልና ዝነበረ እንዳበሉ ኣብቲ ዓዲ ከኽልልዎ ኣምስዮም ለባማት እቶም ዓዲ ብወገኖም ነቲ ጸገም ነባሪ ፍታሕ ክረኽቡ እንተኾይኖም እቶም ክልተ ፍቑራት ክምርዓው ከም ዘለዎም ብምስትውዓል ነቲ ኣፍቃርን ኣፍቃሪቱን ከም ዝምርዓው ብምግባር ኣብ ክንዲ ኣብ ጸልማት ኣብ ብርሃን ከም ዝረኽቡ ገይሮም ኣለዉ ሰብኣያ ምስኣ እንከሎ ሃለው ኢላ ነታ ፊቶም ዝነበረት ጎርዞ ብምጥማዝ ዘብስሐ ናይጀራዊት ኣብ ማእኸል ጎደና ተሳሂላቶ እዞም ኣስማቶም ዘይተገልጸ መጻምቲ ኣብቲ ክዘናግዑ እዞም ሰቢባር ክወፁ እንከለዉ ዓውዓው ይብሉ ብምንባሮም ሰበይቱ ድማ ሃንደበት ኣዘንጊዓ ብምህራማ ናብ መሬት ምስ ወደቐ ኣይብላዕ ኣይስተ ከም ዝገበረቶ ናይ ዓይኒ መሰኻክር ገሊፆም እዞም ክልተ መጻምቲ ክትእዘዘም ሰየት ኣሳሳይት ንመርበብ ናይጀርያ ቱደይ ኣብ ዝሃበቶ ሓበሬታ እቲ ሰብኣይ ንሰበይቱ ገዲፉ ነታ ፊቶም ጣውልኦም ዝነበረት ጎርዞ ክጥምት ዓይኑ ክጸቕጠላን ከም ዘምሰየ ብምግላጽ ንዓኣ እውን ኣዝዩ ኣጽልይዋ ብምንባሩ ብምሕባር እንኳዕ ገበረቶ ክትብል ተሰሚዓ ተግባር እዛ ናይጀራዊት ኣብ ማሕበራዊ መራኸቢታት ርእይቶ ተኻልቲ ገማሚዕ ኣሎ ካብ ንዕኡ ነታ ክጥምታ ዝወዓለ ጎርዞ ካሃርማ ነይሩዎ እምበር ወዲ ተባዕታይ ደኣ እሞ ካብ መዓስ ዓይኑ ይቐጽዕ ክትብል ላቲፋ ዝተባህለት ናይጀራዊት ኣብ ትዊተራ ጽሒፋላ እምባዶክሊስ ፍሉጥ ግሪካዊ ፍላስፋ ገጣሚ እዩ እዚ ቅድሚ ምምጻእ ሰኩራት ዝነበረ ፍላስፋ ዓለምና ካብ ንፋስ ካብ ማይ ሓውን ሓመድን ዝተፈጥረት እያ ብምባል ንኣፈጣጥራ ዓለምና ክትንተን ፈቲኑ እዩ እምባዶክሊስ ፍላስፋ ጥራይ ዘይኮነ
እንኮላይ ኣምላኽ ምዃኑ እዩ ንዓለምና ከእምና ፈፂዒሩ እንተኾነ ግና እዚ ሓሳብ መውዳእቱ ህይወት እዩ ኣኽፊልዎ እምባደኩሌስ ካብ ህቡባትን ሃብታማን ስድራ እዩ ተወሊዱ ወላዲኡ ካብ ቀንዲ ደገፍቲ ዲሞክራሲ ብምባሩ ነቲ ኣብ 470 ቅድሚ ልደተ ክርስቶስ ዝነበረ ዲሞክራሲያዊ መራሒ ፖሊዮስ ኣብ ምዕላው ልዕል ተራ ዝነበሮ እምባደኩሌስ ብወገኑ ነቲ ኣብ ኣክራካስ ዝነበረ ግፍዐኛ መራሒ ድሕሪ ምዕላው መንበር ስልጣን ክርከብ ብተደጋጋሚ እኳ እንተተሓተተ ንሱ ግና ፈቃደኛ ኣይነበረን እምባደኩሌስ ብዙሕ ክእለ ዝተዓደለ በሊሕ ሰብ ነይሩ ምሁር ንብዙሓት ሕማማት ኣብ ምፍዋስን ለበዳ ኣብ ምክልኻልን ዝተመስክረሉ ክኢላ ሓኪምን መዳርክቲ እውን ነይሩ እዩ እዚ ተውህቦ እዚ እምበኣር እምባደኩሌስ ካብ ምሕር ትዕቢት ሞት ክዓግት ዝኽእልን ዝናን ሓውን ንፋስን ዝቋፅር ኣምላኽ ምዃኑ ንነብሱ ብምእማን ንኻልኦት ከእምን ፅዒሩ ነዚ ንምርጋፅ ድማ 80 ዝኣኽሉ ደገፍቱ ናብ ጫፍ እሳተ ጎመራዊ እምባ ኢትና ብምውሳድ ኣምላኽ ምዃነይ ከረጋግፀልኩም ናብዚ ሃልታ ዝብል ዘሎ ሓዊ ብምእታው ኣብ ፃዕዳ ፈረስ ተወጢዑ ክምለስ እየ ብምባል ናብቲ እሳተ ጎመራ ዘሊሉ ኣተወ ክሳብ ሕጂ ድማ ኣይንሱ ኣይ ፃዕዳ ፈረሱ ኣይተመርሱን ኣብ መብዛሕትአን ሃገራት ኣፍሪቃ ሞባይል እንተሰሪቖምኻ ኣይኮነን ዶ ክመርሱልካ ነታ ቻርጀር እውን ለኣኸን እዮም ዝብልካ ዝብል ብሂል ኣሎ ክመልስ ኢሉ ዝሰርቕ እውን እኮ የለን እንተኾነ ግና ኣብ ገለ ኣጋጣሚታት እቶም ርህራይ ሕልና ኣልቦ እንብሎም ሰረቕቲ ኣጋጣሚ ተግባራት ክፍጽሙ ይረኣዩ እዮም ኣብ ከተማ ፓሪስ ንሓደ ሰብኣይ ሞባይል ዝዘመተ ሌባ ነታ ሞባይል ምስ ከፈታ ኣብኡ ዝነበረ ኣሰኣል ሕልንኡ ስለ ዝቐስቀሶ ክመልሳ ወሲኑ እታ ኣብኡ ዝነበረ ኣሰኣል መብዛሕትኡ ብዛዕባ ሓንቲ መንእሰይ ምስ ወላዲኣ እዩ ካብ ህፃና እንከላ እዩ ቀጻሊ ብሓባር ዝሰኣሉ ነይሮም እቲ ዝያዳ ዝተንከፈኒ ግና ድሕሪ ምማታ ኣብ ስነ ስርዓት ቀብራ ዝነበረ ኣሰኣል ምስ ተዓዘብኩ እየ ይብል እቲ ስሙ ዘይተገልጸ ሌባ እቲ ሌባ ዋላ እኳ ይተኣሰር ብምባል ናብ ኣዳራሽ ዋናታ ሞባይል ኣምርሒው የቕረታ ብምሕታት ሞባይሉ ኣረኪብዎ ከኣምን ኣይከኣልኩን ጓለይ ሲኢና ከይኣኽለኒ ነቲ ንዓኣ ከዘኻኽረኒ ዝኽእል ኣሰኣል ምስኣነይ ድርብ ሓዘን ይኮይኑኒ ብተግባራ ዝመንእሰይ ኣዝየ እየ ተገሪመን ተደኒቐን ይብል ዋናታ ሞባይል እቲ ዝያዳ ንብዙሓት ዘገረመ ተግባር ዝመንእሰይ ብዋናታ ሞባይል ዝተቐረበሉ መቕሽሽ እውን ምንጻግ እዩ ተኮሊ ዝተባሃለ ቻይናዊ መንእሰይ ልዕሊ $15,000 ብምኽፋል ናብ ሓደ ኮልየ ዝዓይነቱ ከልቢ ክዳን ብምዕዳግ ንብዙሓት ኣገሪሙ ቶኮ ሰብ ምዃን ፍጊዕ ስለ ዝበሎ እዩ ከልቢ ክኸውን ክነብር ወሲኑ ዘሎ ቶኮ ንበይኑ ዝነብርን ግዚኡ ኣብ ስራሕን ምዕዛብ ናይ ኣሚ ፊልምታት ዘሕልፍ ምዃኑ ነዚ ከልቢ ናይ ምዃን ባህጊ ካብ ምሕር ጽምዋን ጽልዋ ዞም ፊልምታት ዝተበገሰ ከይከውን እዮም ክኢላታት ንልቦና ዝገልጹ ኣብ ዝሓለፈ ግዜያት ብዙሓት ናብ ዝተፈላለዩ ዓይነት እንስሳት ናይ ምቕያር ተበግሶ ዝወሰዱ ደቂ ኣዳም ኣለዉ እዞም ሰባት እንተስ ናብራ ሰባት ኣጽሊእዎም እንተስ ህውነት ካብ ምሕር ፍቕሪ እንስሳት ናብ ኣኽላባት ደማሙ ኣእዱግ ካልኦትን እዮም ተለዊጦም ልክዕ ከምዞም እንስሳት ክነብሩ ዝፍትኑ ቶኮ ነቲ ከም ከልቢ ኮይኑ ዝነብሮ ዘሎ ናብራ መዓልታዊ ዝርግሐሉ ልዕሊ 1 ሚልዮን ሰዓብቲ ዘለዋ ናይ ዩቱብ ቻነል ኣላቶ ክቡራት ተኻልትና ኣየረ ድንበር ናብ እንስሳት ክትቅይሩ ኢኹም እንተዝብልኹም እንታይ ዓይነት እንስሳ መረፅኩም ርእይቶኹም ኣካፍሉና ኢኹም ብወገነይ ገመል ፀዋር ዓቃል ምዃኑ ገመል ክኸውን መሪፅ ኣለኹ ስለምክትታልኩም ነመስግን ሰሰናዩ